نت آما من دون نت حال علين ሰባውነት ከቲል ናይን ተላለ ረብሃይ ዊር ናይን ከዳለ ሰባውነት ከቲል ናይን ተላለ ረብሃይ ዊር ናይን ከዳለ በዓላማን ኾይኑ ኽንነጻጸልንሕና አንቲ ኸላዘርና ከነጻጥሉና ይቅኑ ሐለትና ኽልትኑ ንስዩ ትምስቲ ደማ ኣምኽዘር ንስዩ ትምስቲ ደማ ኣምኽዘር ምስደት ከርተ ዝበተናነ ጀማል ብረብሓ ኸደ ንስዩ ድሌቶም ዓንድና ኽብርሱ ኣብ ደማያታ ናንመዋይም ክሓልሱ ንዝሓዘነ ልብና ብመፍላይ ኣይንደብሶ ሓዲ መስርሖም ብሓድነትና ንጣሶ ሰመት ዩ ሰረታ ብውር